መብዛሕትኡ ጥራጥን ፈስን ንቡር ኢልካ ምሕሳብ ጌጋ እዩ ምክንያቱ ምልክት ከቢድ ፀገም ጥዕና ክኸውን ስለ ዝኽእል ፈስን ጥራጥን ኩሉ ግዜ ብሰንኪ ዝበልዓኻዮ ምግቢ ጥራሕ ኣይኮነን ዝመጽእ እቲ ምክንያት ኣብ ውሽጢ ኣካልካ እውን ክኸውን ይኽእል እዩ ሓደ ሰብ ኣብ መዓልቲ ክሳብ ክንደይ ግዜ እንተፈስዩ ወይ እንተጠሪጡ እዩ ንቡር ዝኸውን ልዕሊ ክንደይ ግዜ እንተኮይኑ እዩ ድማ ምልክት ከቢድ ፀገም ጥዕና ዝኸውን ብሕልፊ ኣብ ቀልቀልኩም ደም እንተሪኢኹም ወይ ዘይተሓሰበ ምጉዳል ክብደት እንተጋጢምኩም እዚ ምስ በዝሒ ፈሲ ወይ ጥራጥ ተደሚሩ ህጹጽ ናይ ሕክምና ሓገዝ ከም ዘድልየኩም ዘመላኽት እዩ ኣብዚ ቪድዮ መበገሲ እቲ ፀገም እንታይ ምዃኑን ስለምንታይ እዩ ፈስና ወይ ጥራጥና ሓደ ግዜ ጨና ዘለዎ ሓደ ግዜ ድማ ዘይብሉ ዝኸውን ብተደጋጋሚ ብበዝሒ ፈስን ጥራጥን እንተተሸጊርኩም ድማ እቲ ፍታሕ ኣብ መወዳእታ ዛ ቪድዮ ክንሪኦ ኢና ሰላም እዚ ናይ ዶክተር ማይና ቻናል እዩ ኣብ ሰሙን ክልተ ግዜ ናባኹም ንፍንዎ ህይወት ዘድሕን መደብ ጥዕና ንኸየምልጠኩም ቻናለይ ሰብስክራይብ ግበሩ ፈሲ ምብዛሕ ወይ ብተደጋጋሚ ምጥራጥ ኣብ ኣካላት ምሕቓቕ ምግቢ ምእካብ ኣየር ዘመልክት ኮይኑ እዚ ድማ ኣብ ውሽጢ ከብዲ ዘይምችውነት ከስዕብ ይኽእል እዩ ምንም እኳ ባህርያዊ መስራሕ ኣካልና እንተኾነ ኣመጋግባና ወይ ድማ ኣብ ውሽጢ ኣካልና ምሕቓቕ ምግቢ ዘሎ ፀገም ጥዕና ነቲ ኩነታት ከጋዶ ይኽእል እዩ ፈሲ ምብዛሕ ዘይምችውነትን ጭንቀትን ከስዕብ ዝኽእል ፀገም እዩ መብዛሕትኡ ግዜ ውስናት ዓይነት ምግቢ ብምምጋብ ይኽሰት እንተኾነ ግን ምልክት ዝኸፍአ ፀገም ጥዕና ክኸውን እውን ይኽእል እዩ መብዛሕትኦም ሰባት ሓሊፎም ፈሲ ምብዛሕ ወይ ብተደጋጋሚ ምጥራጥ የጋጥሞም እዩ ኣብ መብዛሕትኦም ኩነታት ለውጢ ኣመጋግባን ኣነባብራን ምግባር ነቲ ፈሲ ምብዛሕ ንምቁፅፃር ይሕግዝ ኣብ ኣካላት ምሕቓቕ ምግቢ ኣየር ወይ ጋዝ ክእከብ ዝገብሩ ክልተ ቀዳሞት ምኽንያታት ኣለዉ ቀዳማይ ክንበልዕ ክንሰቲ ወይ ድማ ምራቕና ክንውሕጥ ከለና ውሑድ ዓቐን ኣየር ንውሕጥ ኢና እዚ ዝተውሓጠ ኣየር ናብ ማዓንጣና ይኸይድ ካልኣይ ድማ ምግቢ ክሓቅቕ ከሎ ኣብ ማዓንጣና ዝርከቡ ባክቴርያታት ጋዝ ወይ ድማ ኣየር ይፈጥሩ ምግቢ ኣብ ስርዓተ ምሕቓቕ ምግቢ ኣብ ዝብተነሉ ወይ ኣብ ዝሓቀሉ ግዜ ሳልፈር ይፍጠር እዚ ሳልፈር ኣብ ዝወፀሉ ግዜ ድማ ጨና ይፈጥር ማለት እዩ ስለዚ ፈሲ ጨና ዝህልዎ በዚ ናይ ሳልፈር ንጥረ ነገር ምክንያት እዩ ማለት እዩ ሽዑ እቲ ኣየር እናተኣከበ ክኸይድ ከሎ ኣካልና ብኣፍና ብምግሳዕ ወይ ድማ ብማዓኮር ብመንገዲ ፈሲ ነቲ ኣየር የወግዶ ማለት እዩ ብማእኸላይ ገምጋም ሓደ ሰብ ኣብ መዓልቲ ካብ 8 ክሳብ 14 ግዜ ብመንገዲ ፈሲ ኣየር የወግድ ወይ ድማ ይፈሱ ማለት እዩ እንተኾነ ግን ኣብ መዓልቲ ልዕሊ 20 ግዜ ምፍሳው ወይ ድማ ብተደጋጋሚ ምጥራጥ እዚ ብተደጋጋሚ ምፍሳይ ወይ ድማ ፀገም ምብዛሕ ፈሲ ንብሎ ማለት እዩ ሕጂ ድማ ናብቲ ምኽንያታት ምብዛሕ ፈሲ ወይ ብተደጋጋሚ ምጥራጥ ክንርኢ ኢና ፈሲ ምብዛሕ ኣብ ውሽጢ ኣካልና ብዝፍጸሙ ልሙዳት መስራሓት ምኽንያታት ክኽሰት ይኽእል እዩ ወይ ድማ ንስርዓተ ምሕቓቕ ምግቢ ካብ ዝጎድኡ ኩነታት ጥዕና ክመጽእ ይኽእል እዩ ክንበልዕ ክንሰቲ ወይ ድማ ምራቕና ክንውሕጥ ከለና ኣየር ንውሕጥ ኢና እዚ ድማ ብፍላይ ኣካልና ዕውልውል ምባል ወይ ድማ ምምላስ ኣሲድ ምኽንያት ልዕሊ ዓቐን ምራቕ ኣብ ዘፍርየሉ ግዜ ይኽሰት ውስናት ምግብታት ብፍላይ ድማ ኣካልና ሙሉእ ብምሉእ ክሕቕቖም ዘይኽእሉ ከም ሽኮር ፋይበር ዝሓዙ ምግብታት ናብ ዓብዪ ማዓንጣ ክሓልፍ ከለዉ ባክቴርያታት ነዞም ምግብታት ምብታን ይጅምር በዚ ግዜ እዚ ድማ ኣየር ይፍጠር ማለት እዩ ሽዑ ፈሲ ምብዛሕ ከጋዱ ዝኽእሉ ምግብታት ከም ካውሎ ቀይሕ ሽጉርቲ ዝበሉ ኣሕምልቲ ከም ስርናይ ወይ ድማ ዓረስ ዝበሉ እኽልታት ከም ባሎንጓን ዓተርን ዝበሉ ጥራምረታትን ፍርያት ፀባ ከምኡውን ወይ እውን ከም ባኒ ዝበሉ ዝተጋገሩ ምግብታት ዝርከቡ ሎቢቶ ወይ ድማ የስት ኣብዚኣቶም ምብዛሕ ፈሲ ከጋዱ ዝኽእሉ ምግብታት እዮም ማለት እዩ ካልእ ድማ ኣብ ማዓንጣና ብዝፍጠሩ ፀገማት ምኽንያት እውን እዚ ፀገም ክኽሰት ይኽእል እዩ ኣየር ወይ ጋዝ ብቐሊሉ ክሓቅቑን ከለዉ ከም ተረፍ ፍርያት ክፈጥር ይኽእል እዩ ውስናት ፀገም ጥዕና ድማ ነቲ ፈሲ ምብዛሕ ከስዕብዎ ወይ ከጋድዎ ይኽእሉ እዮም ማለት እዩ ነዚኣቶም ክንርኢ ከለና ገለ ስርዓት ሕማማት ፈሲ ምብዛሕ ከስዕቡ ይኽእሉ እዮም ንኣብነት ሕማም ክሮንስ ባክቴርያ ኣብ ንእሽተን ማዓንጣ ልዕሊ ዓቐን ምዕባይ እዚኣቶም ብተወሳኺ ድማ ሓደ ናይ ካንሰር ኣብ ማዓንጣ ምዕፃው ስለ ዘስዕቡ ምብዛሕ ፈሲ ንክኸውን ምኽንያት ይኾኑ ማለት እዩ ካልእ ጋስትራይትን ማዓንጣን ከምኡ እውን ካልኦት ረኽስታት ማዓንጣ ነዚ ፀገም የምፅእዎ ኣብ ስርዓተ ምሕቓቕ ምግቢ ዝኽሰት ረኽሲ
رخص فيروس باكتيريا ወይ ድማ ጋስትራይት ወይ ከዓ ምግቢ ምምራዝ ምእካብ ኣየር ከስዕቡ ይኽእል እዮም ንኣብነት ረኽሲ ኢኮላይ ኤምባሲስ ከምኡ እውን ከም ጃርዲያ ዝኣመሰሉ ሕማማት ነዚ ኩነታት ወይ ነዚ ፀገም ከስዕብዎ ይኽእሉ ማለት እዩ ካልእ ድርቀት ከብዲ እዩ ቀልቀል ልዕሊ ዓቐን ኣየር ንምውጋድ ክጽገም ይኽእል እዩ እዚ ድማ ተወሳኺ ምእካብ ኣየር ዘይምቹውነት ከምኡ እውን ምብዛሕ ፈሲ የምጽእ ማለት እዩ ካልእ አንቲባዮቲክስ እዮም እዚኦም ነቲ ኣብ ማዓንጣ ዘሎ ንቡር ባክቴርያ ክዝረጉን ምብዛሕ ፈሲ ከስዕቡን ይኽእሉ እዮም ካልኦት ምኽንያታት ድማ ንኣብነት ጥንሲ ቅድሚ ወርሓዊ ጽግያ ዝመጽእ ሕማም ካልኦት ጸገማትን ምብዛሕ ፈሲ ወይ ብተደጋጋሚ ምጥራጥ ከስዕቡ ይኽእሉ እዮም ምልክታት ምግቢ ምምራዝ ወይ ድማ ምዕጻብ ማዓንጣ እንተልዮም ኣብ ቀልቀል ደም እንተተራእዩ እዚኣቶም ህጹጽ ናይ ሕክምና ሓገዝ ዘለዎም ምልክታት እዮም ማለት እዩ ሕጂ ድማ ናብ ፍታሕ ንምጻእ እዚ ማለት ምብዛሕ ፈሲ ወይ ብተደጋጋሚ ምጥራጥ ከመይ ጌርና ክነተዓራርዩን ነቲ ፀገም ክንፈትሖን ከም እንኽእል ክንርኢ ኢና መጀመርታ ነቶም ኣብ ገዛ ክግበሩ ዝኽእሉ ፍታሓት ኢና ክንርኢ እዚ ማለት ድማ ኣነባብራናን ምትዕራይ ማለት እዩ ምብዛሕ ፈሲ መብዛሕትኡ ግዜ ዘሻቕል ፀገም ከም ዘይኮነ ምፍላጥ የድሊ ኣነባብራናን ኣመጋግባናን ምቕያር ጥራሕ እኹል ወይ ድማ ነባሪ ፍታሕ ክህብ ይኽእል እዩ ኣመጋግባና ክንብል ከለና ምብዛሕ ፈሲ ከስዕቡ ዝኽእሉ ምግብታት ብዘይ ምምጋብ ምውጋድ ማለት እዩ ንኣብነት ጽቡቕ ገይሮም ክሓቁ ዘይኽእሉ ላዕለዎት ዓቐን ካርቦሃይድሬት ዝሓዙ ምግብታት ምውጋድ የድሊ ነቶም ቅድም ዝዘርዘርክዎም ዓይነታት ምግቢ ማለት እዩ ኣብ ክንድኡ በቐሊሉ ክሓቅቕ ዝኽእል ካርቦሃይድሬት ዝሓዙ ምግብታት ምምጋብ እዚ ማለት ድማ ከም ባናና ወይኒ ሳላጣ ኮሚደረ ሩዝ እንቋቑሖ ከምኡ እውን ፍረምረ ምምጋብ የድሊ ካልእ ካብዚ ሓሊፉ ምብዛሕ ፈሲ ንምንካይ ዝሕግዙ ካልኦት መንገድታት ወይ ፍታሓት ኣለዉ እዚኣቶም ድማ ቀዳማይ ውሕድ ምግቢ ምምጋብ እዩ ሓደ ሰብ ኣብ መዓልቲ 3 ግዜ ኣብዚሑ ካብ ዝበልዕ 4 ወይ 6 ግዜ ውሕድ ዓቐን ዘለዎ ምግቢ ክበልዕ ይግባእ እዚ ነዞም ምልክታት ንምንካይ ብፍላይ ድማ ነቲ ፀገም ከብዲ ምንፋሕ ንምንካይ ይሕግዝ ሻሂ ነዕናዕ እውን ነዚ ፀገም ጽቡቕ ፍታሕ ይህብ ካልእ ቀሲልካ ምብላዕ እዩ ምሕቓቕ ምግቢ ኣብ ኣፍ ይጅምር ስለዚ ሰባት ቅድሚ ምውሓጦም ምግቢ ብደንቢ ክሓይኽዎ ይግባእ ማለት እዩ ሳልሳይ ማስቲካን ካርቦን ዝሓዙ መስተታት ምውጋድ እዩ ማስቲካ ምሕያኽ ሰባት ብዙሕ ኣየር ንኽውሕጡ ወይ ንክኣቱ ይገብሮም እዚ ድማ ምብዛሕ ፈሲ ከስዕብ ዝኽእል ፀገም ስለ ዝኾነ ማስቲካ ብተደጋጋሚ ካብ ምሕያኽ ምቁጣብ የድሊ ከምኡ እውን ካርቦን ዝሓዙ መስተታት ማለት ልስሉስ መስተ ምጉዳል የድሊ ካልእ ምትካኽ ሽጋራ ምቁራጽ እዩ ምትካኽ ሰባት ብዙሕ ኣየር ንኽውሕጡ ይገብሮም እዚ ድማ ነቶም ኣካልና ምሕቓቕ ምግቢ ክጎድእ ይኽእል እዩ ነዚ ጉድኣት ዘለዎ ተግባር ትገብሩ እንተኾይንኩም ክተቋርጽዎ ኣለኩም ስፖርት ወይ ምንቅስቓስ ምግባር የድሊ ኣካላዊ ምንቅስቓስ ኣብ ትገብሩሉ እዋን ተግባር ኣካል ምሕቓቕ ምግቢ የመሓይሽ እዚ ድማ ኣየርን ምብዛሕ ፈሲ ንምንካይ ይሕግዙ ማለት እዩ ኣየር ክንብል ከለና ኣብ ውሽጢ ከብዲ ምእካብ ኣየርን ከምኡ እውን ፀገም ከብዲ ንምንፋሕ ንምንካይ ይሕግዝ ማለት እዩ ካልእ ነዚ ፀገም ጽቡቕ ፍታሕ ንብሎ ብዙሕ ማይ ምስታይ እዩ እኹል ማይ ምስታይ ነቲ ምብዛሕ ፈሲ ዘስዕብ ልዑል ፀገም ዝኾነ ድርቀት ከብዲ ንምቕላል ይሕግዝ ካልእ ድማ ዝንጅብል ምምጋብ ወይ ድማ ምጥቃም እዩ ከም ዝፍለጥ ዝንጅብል ንምሕቓቕ ምግቢ ከም ዝሕግዝ ይፍለጥ እዩ ምሕቓቕ ምግቢ ንምምሕያሽ ምብዛሕ ፈሲ ፀገማት ከብዲ ምንፋሕን ንምንካይ ይሕግዝ ስለዚ ዝንጅብል እውን ጽቡቕ ፍታሕ እዩ ማለት እዩ ስለዚ ብሓፈሻ ኣነባብራናን ኣመጋግባናን ምትዕርራይ መብዛሕትኡ ግዜ ምብዛሕ ፈሲ ንምንካይ ዝሕግዝ እዩ ካብዚ ሓሊፈ ግን ነቲ ፀገም ከስዕቡ ዝኽእሉ ቅድም ዝበልናዮም ፀገማት ጥዕና ብፍላይ ኣብ ኣካላትና ምሕቓቕ ምግቢ ዝኽሰቱ ፀገማት ጥዕና እንተለዉ ነዚኣቶም ኣቐዲምካ ምሕካምን በቢግዜኡ ፍታሕ ምርካብን የድሊ ማለት እዩ ምስ እዚ ዝተኣሳሰረ ኣብ መወዳእታ ገለ ምስ ፀገም ክኽሰቱ ዝኽእሉን ብፍጹም ዕሽሽ ክበሃሉ ዘይብሎምን ምልክታት ኣለዉ እዞም ምልክታት እንታይ እዮም ዘይልሙድ ምብዛሕ ፈሲ እንተልይኩም ወይ ድማ ምስ ምብዛሕ ፈሲ ካልኦት ምልክታት እንተጋጢሙኩም ምርመራ ክትገብሩ ይግባእ እዞም ምልክታት እዚኦም ከብዲ ምንፋሕ ሕማም ከብዲ ዘየቋርፅን ብተደጋጋሚ ብከብዲ ምጥራጥን ወይ ምብዛሕ ፈሲ እንተልዩ ውፅኣት ድርቀት ከብዲ ዘይተሓሰበ ምጉዳል ክብደት እንተሃልዩ ኣብ ቀልቀልኩም ደም እንተሃልዩ እዚኣቶም ብፍጹም ዕሽሽ ክበሃሉ ዘይብሎም ምልክታት ብምዃኖም ወይ ድማ ከቢድ ፀገም ጥዕና ከመልክቱ ስለ ዝኽእሉ እዞም ምልክታት እንተስተብሂልኩም በቢግዜኡ ሕክምና ምግባርን ምሕካምን የድሊ ማለት እዩ
ናይሎም መዓልቲ መደብ ጥዕና እዚ ይመስል ክሳብ ብኻሊእ መደብ ጥዕና ንራኸብ ሰላም ጽንሑ።